بسم آبن ولدن منفس قدسن حد أملاخ آمين. فقران نحوتين حتين لون مقصلتا نايتي معلتاونن بوزلنا مزجب هيمانوت أب عمت كاب قصري سوسان حموشتن كساب سوبعان سلستن كنا نببينا ناي كلو قلصت من قوينان ملآتن إيسوس كريستوس يو زي أبيهر بتقالو ولد كله غير نجيرو بزح جزين قطر سوسان حموشتن بزح جزين ببزح من قدن بنبيات جبيرو أملاح قدم نبوتاتنا تزاريبو نبره أبزن دحروت معلتات جنا بودو غيرو تزاريبنا اتساب زخون خريستوس ولد زي أبيهر نيابو حدا فتصوم زلع عليه قالو إيو زي أبيهر باو غيرو كله تزاريبو بزيكاو كالق زربا كله أي كإلن أسر بزحات تغتلو قدوس يوحنس زمسكال نزناي ملأخت عبراويان قال انكتنتن ببروح من قدي يقلصوم اتقنكون ناي موداتان زخوني قالو ودونا أنا مسحبنا بزقال زي بحادة قزي كله نقيرنا كميسي تقدم بنبيات عبيلو قليقو زنقرنا حجي بودو كله قليصلنا ودو مبهابو كله هيبنا سلازي خاب زي أبيهر رأي ويقلصات كركب زلمن انتولو زعشنات يرئي تراي زي كونس نأملاخ يبدلو إيزولو كمي حسابو ناب كريستوس كند زبل ناب كال حديث زمسل نقرات زنبل سلازو خونه إيو كالي قلصات أي كهلونيو قصر السوسان شدشتن كريستياناو مدب حديثن اتي زلعلن ناي مودأتان كيدان بمخانو نبار خوينو يقمت سلازي اي كحلفن ايو ويتانا يس كريستوس بخبري قدم مقلاصو خا كالا حديث وقعوي قلصات اي كهلون ايو قلصات افت سامي بصيحو كوان تخونه بملؤو غانا قلوص وي قلو ايكونان مس بزح زمانات ببقروب نملآت ترغاميو مردا ناي امنت كريستنا اجام ايو قصري سوسان شوعتن أبز حالف إوانات بحتاوي ويولقاوي سبهلي قل قلصاتات نيرو إيو انكابزي قليقو بيت كريستيان بتزلوا سلطان تقبيلاتو انتخوني إزيتات ناي مزقب امنات كفلي ايكونن علامو خاء نتي بخريستوس نمودأتا زقبر قلصات نخم حيش وي نخرم زي كونس أبستوسن تاريخاوي حلوات نأمنتك بملآت نخت نبرو زد تبابع حاجز مهابيون كابزو كله قلصاتات زي اتنا بيت كريستيان زقرب بقوعن قنعن ناي كريستوس وي ناي قدسانو تصوعيت اي ناي مخانو فليخا نمفلات مللاين انبقار اتلباوي مؤمنان بتمهرت بيت كريستيان بريهون تمريحون زفتصمو تكبار ايو ناي كريستوس ملآت قلصات كبلصو ወይ ከመሓይሾ ንዝደሊ ግልጸታት እምነት ክርስትና ፈጺሙ ክቕበሎ ኣይክእልን እዩ ከም ዝበለ ግልጸት ኣብ ገሊኡ ዘይ ክርስቲያናዊ እምነታት ወይ ከዓ ክርስትና ዘይኮነ ግና ካብኡ ገለ ዝወስድ ክርስትና መሰል ምንቅስቓሳት እንክርከብ ብርእሱ እቲ እምነት ኣብቲ ግልጸታት ዝተመስረተ እዩ ቁጽሪ 68 ኣምላኽ ብፍቕሪ ተደሪኹ نسب رؤسه قلصلون وفيلون من انت زخاء ود السب بزعبانا هيوتو ترجمن علامان نزقربو حتوتات زي أبيهر ملؤن ودؤن ملاش يهبلون قصري سوسان تشعتن بتكبارن بقالن ببقروب مستيرو الناس هاتفه زي أبيهر نسب تقالي صلو قصري 7 بزيكا بفطرته قبيرو زهابو ناتو مسكر اغزي أبيهر نقدامات ولدهون تقليصلو من تزاريبو من يو دحرود قطوم كا تسفادحنت هيبوهم كيدان كا أتولوم قصري 71 ازي أبيهر مسنوهن مسكلهم حيوان هيوزلهم زل علماو كيدان أتيو ازي خيدان ازي كسع مودة عالم كتصنح ايو قصري 73 زي أبيهر نبرهام حاريبو مسؤو مسولدون كيدان أتيو حزبون خون بزي خيدان زي سريعو بموسي غيرو خا حقو قلص اللو
ንኹሉ ሰብ ዝኸውን ድሕነት ምእንቲ ክቕበል ብነቢያት ኣሰናደዎ። ቁጽሪ 73 ነቲ ዘለዓለማዊ ኪዳን ብኣቡ ገቢሩ ክተክል ዝመደበሉ ወዱ ብመልኣኽ እግዚኣብሔር ኣቦ ብምልኣት ተገሊጹ። ስለዚ ወልዲ ናይ ኣቦ ናይ መወዳእታ ቃሉ እዩ። ምእንቲዚ ድሕሪኡ ክመጽእ ዘለዎ ካልእ ግልጸት የልቦን። ፍቁራን ኣሕዋተይን ኣሓተይን ነዚ ሎሚ ዘንበብናዮ ሕፅር ብዝበለ ሓሳባቱ ክንርኢ እንተኮይንና እቲ ቀንዲ ኣብዚ ዘንበብናዮ ክፍሊ ዘሎ ሓሳባት ክርስቶስ ፍጻሜ ወይ ምልኣት ናይ መለኮታዊ ግልጸት ምዃኑ እዩ። ስለዚ ማእከላይ ሓሳቡ እግዚኣብሔር ንወዱ ብምሃብ ከፍልጠና ክነግረና ዘሎ ኩሉ ነገራት ብኣኡ ገይሩ ከም ዝተዛረበና ይገልጸልና። ኣብ ብሉይ ኪዳን ኣምላኽ ብዝተፈላለየ መንገዲ ብነቢያት ገይሩ ብብዙሕ መንገድን ብዙሕ ሳዕን ክዛረበና ንረኽቦ። ኣብቲ ናይ መወዳእታ ዘመን ግና ብኢየሱስ ክርስቶስ በቲ ሓደ ወዲ ገይሩ ምሉእ ብምሉእ ግልጸት ዘለዎ ከም ዝተዛረበና ከም ዝበጽሐና ክርስቶስ ከዓ እቲ ናይ መወዳእታ ቃል ስለ ዝኾነ እቲ ንህዝቢ ዝተዋህበ መለኮታዊ ግልጸት ኣብ ልዕሊ ነፍሲ ወከፍና ዝበጽሐ ግልጸት እቲ ፓብሊክ ሬቨሌሽን ንብሎ ፍጻሜ ከም ዝረኸበ ኣባና ከም ዝበጽሐ ጎይታና ኢየሱስ ክርስቶስ ብክብሪ ክሳብ ዳግማይ ምጽኣቱ ዝምለሰና ከዓ ካልእ ግልጸት ከም ዘየሎ። እዚ እንታይ ማለት እዩ? ጎይታና ኢየሱስ ክርስቶስ ግልጸት ናይ ኩሉ እዩ። እቲ ማዕከን ግልጸት ወይ መለኮታዊ ግልጸት ንብሎ በቲ ሓደ ወዲ ገይሩ ንኩሉ ፍጥራት ገለጸሉ። ኣብዚ ግልጸት እዚ ተሳተፍቲ ክንከውን ከለና ግና ብኩሉ ብሓንሳብ ክርዳእና ስለ ዘይክእል በብግዚኡ እናተገልጸልና ዝኸይድ ሓቅታት ኣሎ። እቲ ናይ ውልቃዊ ግልጸት ክገልጾ ከሎ ብዝመዝገበ ሃይማኖት እቲ ኣብ ታሪኽ ዝተፈላለዩ ውልቃዊ ግልጸታት ራእይታት ከምንና ቅድስት ድንግል ማርያም ናይ ካልእ ቅዱሳንን ዘሎ ንውልቆም ዝተገልጸሎም ንነፍሲ ወከፍና ከዓ መንገዲ ዝኾነና እዩ። እዚ እቲ ናይ መዝገበ ሃይማኖት ክገልጾ ከሎ ብዛዕባ ውልቃዊ ግልጸት እቲ ፓብሊክ ሬቨሌሽን እንብሎን እቲ ንውልቂ ሰባት ተገሊጹ እውን ኣብ እምነትና ክዕብየና ዝኽእልን ዘነጽር እዩ። ተራ ናይዚ እምበኣር ናይዚ ክርስቶስ ዝገልጾ ንእግዚኣብሔር ዝገልጾ ዘሎ ነገር ነቲ ኩነት ኣነባብራ ሰባት ኣብ ሓደ ዝተወሰነ እዋን ወይ ታሪኽ ነቲ እምነት ብዝበለጸ መንገዲ ንኽነብርዎ ዝሕግዝ ይብለን። ስለዚ እዚ ግልጸት እዚ ንህይወትና ብዝበለጸ ንኽነብራ ምስ እግዚኣብሔር ዘለና ብሉጽ ጥቡቕ ርክብ ንኽነዕቢ ዝሕግዝ እዩ። ስለዚ ቤተ ክርስቲያን ከዓ ነዞም ግልጸታት መርሚራ ትቕበሎም። ምኽንያቱ ሓደ ግልጸት ወይ ራእይ ኣብ ዝሃለወሉ ግዜ ቤተ ክርስቲያን ስኢላ ኣይኮነትን እትቕበሎ፣ እንታይ ደኣ መርሚራን ኣጽኒዓ እያ ትቕበሎ። እሱ ከዓ ከም መሰረት ትምህርቲ ከዓ ትጥቀመሉ እምበኣር እዚ ሎሚ ሕፅር ብዝበለ ንሪኦ ዘለና ሓሳባት መለኮታዊ ግልጸት ከመይ ኢሉ ናባና ከም ዝመፀ ጎይታና ኢየሱስ ክርስቶስ ከዓ እቲ ናይ መወዳእታ ግልጸት ምዃኑ ቅድሚኡ ግን ቀስ ብቐስ ዝመፀ ርክብ ምስ ኣምላኽ ከም ዘሎ ምክንያቱ ኣምላኽ ንሰባት ነቲ ዝመፅእ ዘሎ ድሕነት ንምድላው ብደረጃታት ገይሩ ርእሱ እዩ ገሊጹልና ምፅእ ኢሉ ብሓንቲ ግዜ ይኮነን እቲ ዝዓበየ ግልጸት ዝሃበና ዝተፈላለየ መንገድታት ገይሩ እዮም ገሊጹልና ኣቦታት ነቢያት ኣምላኽ ንኣብርሃም ሓርዩ ህዝቢ እስራኤል ከም ዝመስረተ ብነቢያት ገይሩ ድማ ነተስፋ ድሕነት ሓድሽ ኪዳን ከም ዝጽበዩ ከም ዝገበሮ ስለዚ ብሓንቲ ግዜ ዝመፅእ ዘይኮነ ቀስ ብቐስ ናብቲ ምልኣት ግልጸት ዝበፅሐ ምዃኑ እዩ እቲ ዝለዓለ ጥርዚ ናይ ግልጸት ከዓ ኣምላኽ ንወዲ ኢየሱስ ክርስቶስ ብምልኣኽ ርእሱ ሙሉእ ብምሉእ ዝገለጸሉ እዩ እቲ መወዳእታ ቃሉ ካብቲ ኣምላኽ ብክርስቶስ ዝዛረቦ ቃል ወፃኢ ካልእ መወዳእታ ቃል የልቦን ንሱ እዩ እንታይ ኢና ኢልና እቲ ግልጸት ሓንሳብና ሓዋርን ብምልኣት ተገሊጽ እዩ ንሕና ግና ብሓንሳብ ክንርድኦ ስለ ዘይንኽእል በብግዚኡ ናባና ዝበፅሕ ግልጸት ከም ዘሎ የርእየና ስለዚ ኣብ መወዳእታ ኣምላኽ ኣብ ታሪኽ ቀስ ብቐስ ርእሱ ገሊጹ ኣብ ኢየሱስ ክርስቶስ ድማ ናብቲ ሙሉእን ፍጹምን ካልእ ክውስኸሉ ዘይክእል ጥርዚ ናይ ግልጸት ብምብጻሕ እቲ ቃል ስጋ ኮይኑ
ኣብ ማእከልና ከም ዝሓደረ ይገልጸልና ስለዚ እግዚኣብሔር ነዚ ንገብሮ ዘለና ጉዕዞ ይባርከልና ኣብ ዘለኹሞ ኣምላኽ ይባርኽኩም ስብሃት ንኣብን ንወልድን ንመንፈስ ቅዱስን ይኹን ጥንቲ ከም ዝነበረ ሕጂ ከዓ ንወትሩ ንዘለዓለም ዓለም ኣሜን በስመ አብ ወወልድ መንፈስ ቅዱስ ሓደ ኣምላኽ ኣሜን